ብቐሽኩም ናይ ዓለም ዋንጫ ንሽቱ፣ ምኽንያቱም ዓለም ዋንጫ ብጣዕሚ ፌመስና ትፍለጥ እዩ። እዚ ከዓ ዋላ ዓለም ዋንጫ ዋላ ዘይከታተሉ ዝነበሩ ሰባት ዓዶም ስለ ኣትየት ጥራይ ናብዚ ዓለም ዋንጫ ክከታተሉ ይጅምሩ እዮም ማለት እዩ። ኣብዚ ናይ ቅድሚ ሕዚ ዝነበረ 2022 ዓለም ዋንጫ ወርልድ ካፕ 1.2 ቢልዮን ዝኾኑ ናይ ፋይናል ፈረንሳይ እና ኣርጀንቲና ዝነበሮም ልዕሊ 1.2 ቢልዮን ሰባት ይሪኦም እዮም ማለት እዩ። እዚ ማለት ከዓ ካብ ሓሙሽተ ሰባት ዝሓድዩ ኣብ መሬት ዘሎ ርእይዎ እዩ ማለት እዩ። እዚ ጌም ሕሰብዎ፣ ካብኡ ኸዚ 1.2 ቢልዮን እንተኾይኖም ካብዚ 1.2 ቢልዮን ክንደይ ግዜ ሰርች ተገይሩ እኒኦ። ካብኡ ፍልይ ዝበለ ሒዝኩም ተመፂኦም ከዓ ዝኔኹም ኣብ ቅድሚት ተግባር ኔኹም ኣብ ቅድሚት ይመፅእ ኣሎ ማለት እዩ። እንድሕር ኔኹም ፍልይ ዝበለ ተኾይኑ ከዓ ኣብ ቅድሚት ዝኔኹም ቪድዮ ይመፅእ ኣሎ ማለት እዩ። ከዚ ከዓ እዞም ፍልይ ዝበሉ ነገራት ንዓኹም ኢለ ሒዝኩም መፂአ እኒአኹ። ቻናል ላይክ፣ እዚ ቪድዮ ከዓ ሰብስክራይብ ብምግባር ጀምሩ። ኣብዚ ሕዚ እዋን ብዩቱብ ብወርልድ ካፕ ብምጅማር ከም ትሪእዎ ዘለኹም እዞም ኣካውንት እዚኦም ካብ 10 እስካብ 20,000 ዶላር ብቐሊሉ ይሰርሑ ኣለዉ እዮም ማለት እዩ። እዚ ቪድዮ ብኸመይ ትሪኹም ከዓ ብፌስለስ እና ብሾርት እና ብሎንግ ብምስራሕ ዝተፈላለዩ ዓይነታት ብምግባር ይሰርሑ ኣለዉ እዮም ማለት እዩ። ብድምፆም ጥራይ ብምቕዳሕ ወይ ድማ ብሱር ድምፂ ዋላ ከይተዩ ሎንግ ብምስራሕ ብኡ ብምግባር ይሰርሑ ኣለዉ እዮም ማለት እዩ። መጀመርያ ብሾርት ንጀምር። ሾርት እንተኾይኑ ብኸመይ ገይሮም ብሾርት ይሰርሑ ኣለዉ ተልኩምኒ፣ መጀመርያ ናይ ዝኾነ ጨዋታ ክሊፕ ሞ የምፅኡ፣ ክሊፕ ቆራርፆም ናብ ሾርት ይቕይሩዋ። ናብ ሾርት ምስ ገበሩዋ ካብ 10 እስካብ 25 ደቂቃ ምስ ገበሩዋ ናይዞም ኩዕሶ ተጫወትቲ ክወድቁ ተለዉ ወይም ግዛዕ ክገብሩ ተለዉ ሪኣክሽኖም፣ እከለ ከምዚ ገይሩ፣ እከለ ከዓ ንእከለ ከምዚ ገይርዎ ከምኡ እናበሉ ይሰርሑ ኣለዉ እዮም ማለት እዩ። በምዚ ከዓ ሚልዮናት ዶላር፣ ቢልዮናት ብር ይሰርሑ ኣለዉ እዮም ማለት እዩ። ሓደ እሱ፣ እዚ ካልኣይ ከዓ እዚ ኩዕሶ ተጫወትቲ ስኪሉ እኽብኽብ ኢልካ ብምብሳት ማለት እዩ። እዚ ቆልዓ ኸዚ ንኣብነት ኸዚ ናይ ኔማር ስኪል ተይልና፣ ናይ ኔማር ስኪል ከም ትሪእዎም ኣለኹም ከምዚ ገይሮም ብምስራሕ ሓሪፍ ዝኾነ ገቢ የግንዩ ኣለዉ እዮም ብዩቱብ ማለት እዩ። ካብኡ ክፕስቶ ከለዉ ከዓ ኣብ ሃሽታግ ወርልድ ካፕ፣ ፊፋ ወርልድ ካፕ ኢሎም ይጥቀሙ እዮም ማለት እዩ። ፊፋ ወርልድ ካፕ ኢሎም ብዝጥቀሙ ቁፅሪ ከዓ ቪድዮ ቫይራል ናይ ምውፃእ ዓቕሚ ይውስኽ ማለት እዩ። ኣብዚ ኸዚ ከዓ እዋን ፊፋ ወርልድ ካፕ ኢልካ እንድሕር ታሽሙ ጌርካ፣ እንድሕር ፖስት ብዛዕባ ፊፋ ወርልድ ካፕ ተፖስትካ ኣብዚ ኸዚ እዋን ናይ 100,000 ናይ ምውፃእ ዓቕሙ ኣርባዕተ ዕፅፊ ወሲኹ እዩ ከም ትሪእዎ ኣለኹም ማለት እዩ። ከምቲ ኮይኑ ከዓ ቪድዮና ቫይራል ክወፅእ ይኽእል እዩ ከምቲ ኮይኑ። ካብኡ ከምቲ ኮይኑ ብዛዕባ ወርልድ ካፕ ንሰርሕ እኒና ማለት እዩ። ወርልድ ካፕ ኸዚ ድዩ ዋላ ንእሽተይ ጨዋታ ተግንያ በምዚ ብምግባር ብቐሊሉ ኣካውንትና ሞኒታይዝ ብምግባር ከምዚ ዓይነት ገንዘብ ብቐሊሉ፣ ከምዚ ዓይነት ገንዘብ እንተስ ናይ ሓደ ሰብ ናይ 5 ዓመቱ ግዛዕ ለውጢ እዩ። ናይ ብዙሓት ዓመታት ደሞዝ እዩ። እዚ ኣብ ሓንቲ ቪድዮ ኣብ ክልተ ቪድዮ ትሰርሕዎ ትኽእሉ ኢኹም ማለት እዩ። ካብኡ እዚ ካልኣይ ከዓ ሃይላይት ምፑሳት ብሎንግ ብመልክዕ ጌርካ ሃይላይት ምፑሳት ማለት እዩ። ከመይ ጌርና ሃይላይት ምፑሳት ንኽእል ተይልኩም ከዓ መጀመርያ ካብ ፉትቦልያ ዝብል ኣፕሊኬሽን፣ ካብ ፉትቦልያ ዝብል ኣብ ጉግል ክሮም ኣቲና ፉትቦልያ ዝብል ሰርች ጌርና ካብ ፉትቦልያ ዝደለየ ዓይነት ጌም ብምምራፅ ዳውንሎድ ጌርና እሱ ኣብ ካፕከት ገራሚ ጌርና ኤዲት ንገብሮ ማለት እዩ። ኮፒራይት ከም ዘይብልና ጌርና ኤዲት ምስ ገበርና ኣብ ዩቱብ ይፅዕንዎ ማለት እዩ። ኣብ ዩቱብ ምስ ፀዓንዎ ክፅዕንዎ ከለዉ ከዓ ኣብ ታይትል፣ ኣብ ዲስክሪፕሽን እና ኣብ ታግ ወርልድ ካፕ፣ ወርልድ ካፕ፣ ወርልድ ካፕ ኢሎም፣ ፊፋ ወርልድ ካፕ ኢሎም ምስ ፀሓፍሉ ቪድዮም ቫይራል ናይ ምውፃእ ዕድሉ ይውስኽሎ ማለት እዩ። በምዚ ከዓ ዝለዓለ ገንዘብ የግንዩ ኣለዉ እዮም። ቻናሎም ከዓ ኣብ ሓፂር እዋን ቻናሎም ይዓቢ ኣሎ ማለት እዩ። ኸዚ ካብኣቶም ኸዚ ብዙሓት ሰባት ኣነ ይርኢ ኣለኹ ኣካውንቶም ተረኣኹ ዋላ ካብ ኮንተንቶም ወፂኦም ናይ ወርልድ ካፕ ብምፕሳት ቪድዮም ቫይራል ይወፅሎም ኣሎ ሃይላይት ብምስራሕ ማለት እዩ። ትሪኦም ኣለኹም ዝመውሉ እኒኦ ኣካውንታት ኣብ ሓፂር እዋን እዮም ተኸፊቶም፣ ግን ከም ትሪኦም ኣለኹም ቪድዮም ቫይራል ይወፀሎም ኣሎ ማለት እዩ። ካብኡ ከምዚ ንገብር ተለና ከዓ ፖስቶ ኣለኹም ዩቱብ ኮፒራይት ክልኩም ይኽእል እዩ። ምክንያቱም ከዓ እዚ ከምዚ ዓይነት ቪድዮ ንምስራሕ ካብ ናይ ፊፋ፣ ናይ ወርልድ ካፕ፣ ናይ ዝተፈላለዩ ናይ DStv ፍቃድ የድልየኩም እዩ። ፍቃድ እንድሕር ሌታኹም ኮፒራይት ብምግባር ሞኒታይዝ ኣይገብረኩም ማለት እዩ። እዚ ከዓ ንምፍታሕ ካፕከት ብምእታይ ዝተፈላለዩ ዓይነታት ኢፌክት፣ ዙም ብምግባር ናይ ባዕልና ማርክ ብምግባር፣ ዋተር ማርክ ማለት እዩ፣ ናይ ባዕልና ብምግባር ንሰርሕ ንኽእል ኢና ማለት እዩ። ከምዚ ዓይነት ቪድዮ ክሰርሐልኩም ተደሊኹም ኣብ ቀፃሊ ሒዘልኩም ክመፅእ ይኽእል እየ። ተደሊኹም ኣብ ኮሜንት ፃሕፍልና፣ ስርሕልና፣ ስርሕልና ኢልኩም ግበሩለይ ማለት እዩ። ቪድዮ ከዓ ሰብስክራይብ ብምግባር። ላይክ ብምግባር ንዓይ ኣበረታትዑኒ ማለት እዩ። ካብኡ ኣብ ሾርት ከዓ ከምዚ ብምግባር ክረምትኩም ከይተባኸነ ዓለም ዋንጫ ብቐሊሉ ከምዚ ጌርኩም ሞኒታይዝ ትገብሩ ትኽእሉ ኢኹም፣ ኣካውንትኩም ተዕብዩ ትኽእሉ ኢኹም ማለት እዩ። እዚ ቪድዮ እዚ ከዓ ላይክ፣ ሰብስክራይብ፣ እዚ ቻነል ከዓ ሰብስክራይብ ብምግባር ንዓይ ኣበረታትዑኒ። ንዓይ ሰብስክራይብ ብምግባር ብዛዕባ ዝተፈላለዩ ነገር ትፈልጡ ትኽእሉ ኢኹም። ቪድዮ ኣቲኹም ብምሎም ረእይዎም። ካብኡ ላይክ እና ሰብስክራይብ ብምግባር ቪድዮ እዚ እስካብ መወዳእታ እስካብ ዝረኣኹሞ የቐንየለይ። ኣብ ቀጻሊ እስካብ ንጋለ ከዓ ሞቾ።